እዚ ኣፎት ሚድያ እዩ ጥዕና ሃበልና ኣብ ዝተፈላለየ ቦታን ኩነታትን ኮይንኩም ትሕዝቶና ትከታተሉ ክቡራንን ላይክ ሼር ሰብስክራይብ ምግባር ስለትከታተሉና ምስጋና ንዕዙዝ እዩ ናብ እዋናዊ ሓበሬታ እዚ ሰዓት ከነሰጋግረኩም عنوة مسارة لمعات تجري كونة تباهيلو زفتن بوليتيكا والأخ زلهم خانو حدث أبصاب أقاليعهم أب زحالف وشد شوارح قبل اعتقالات مسارة لمعات اللي سالسان شمونتن مليون برز قمة عنوة كم زبطحة كومشن بوليس تجري قاليتهم أبتم زحالف وشد شوارح بدرجة كل المسزبيك أتامت سارة بالعلي زلون مسارة لمعات اللي سالسان شمونتن مليون برز قمة عنوة مبتحو كومشن بوليس تجري قاليتهم كومشن بوليس تجري قبل مسارة لمعات يبتحو أبزل لو عنوتات مسارة جيرو مسكاب زبان كل انتقالات مسارة المعات توكلوا أكلات ذاتيوم مسألة من قصاص محبرسب قطعوا متأثر بالعلي زلون انتقالات مسارة المعات كبيد عنوتي وزح كامزلو أبتي زتا مخفتي مدرز اسمعو كومشنر جنرال كومشن بوليس تجري هفتو متشال قاليتهم من قدي ماي مبرهة تيليكومن كابتهم عنوت وزحهم انتقالات انتخونو بستود وملكعو خون تباهيلو زفت أمزلو عنوت مخاند محبيرم زدمان تابة تجري تفتيرو زلو بوليتيكاو زي مرقعة تقييم خاز قبر زلو اكوي تقبار مخانو قاليتهم اللو نتجبن زفتم زلو أكلات تراسرات زيكونو سلم دزلومن بتنقعن نتجبن يفتم كم زلو ما بت مدرخ متنعتو وصحف زغربو كوماندر ورق قبري وتحبيرم نزد ما بقربوان أب كتمام غلا أستات حمشتم يتشح نباراي أبزت كملو مسارة المعات ماي عنوة مبتحو حدا مرأي إلام زجبن كابتارا جبن حليفو بوليتيكاو ترجم كم زلون أرد يوملو كومشن بوليس تجري نزجبن مقوطار عمق زبل متنعت بمكياد ناب تكبروا من قصاص آتيو كم زلو بمحبار أبزد ما أمرارحن محاورن منجستي تكالات مسارة المعاتن بعلو تحبرت سبن حقاز كخون تثبيت يقبر إلهم بخالي حبرتام زخونة سبز حزوار رأي بزي قدس بنزانا من قصاص مسل انترقاقت تقرأي نمهنات كنسرحنا كبلو بريزيدنت ليتنال جنرال تادس ورده قليتهم بيت صحفة بريزيدنت كم زحبرو بريزيدنت ليتنال جنرال تادس ورده نزبلو تمالي شدش لميازيا كل تشفين عصر شوعتنا عم تمرتنا عبالات كابيني جيزاو محدار تقرأينا يزغطلو سلستا ورح عن فتاتن وانا ناي تخرت قدياتنا بزغربو الوانيوم جيزاو محدار تقرأي بزغطلو سلستا ورح بوانانت محدارات تقرأي آمم محاشن من لواتن أب مرقات سلام دحنتن لمعاتن من نقاح يكونم تقرأين أب مرقات لعلنة حقن مفتسامو على بريتوريان لعل تخرت تغيرو كام سرح بريزيدنت تادسا تحساسيبهم كبلت بيت صحفة حبيرو لام أب محدرة زراي عبيت سقمات بمفلاين توم زراي غندنا مكفال مدفال متقع عن تكبارات دو كول بمقبار أب حبراو مخولنا تعسيلنا كنقسقس يقباز بلو توم بريزيدنت أب طبعا وردان زلو ناي زي مرقعن ناي متقع عن ترؤيتات كم زلو بمحبار زدمان تقرايس لزي تقم حدا نت حدا زيت أرقل خونتات كلو كم زي يقبا حبيرو ملوم أبزوان أب تقرأي نخلو تقرأي زيت أمر ماخل يقود الملاو زحبرو بريزيدنت تادس ورده اتجزاو محدار نخلو زحاقفن كل زقبلن كون مقبار قول فينا يتخرت نت بمخانو قاليتهم زي أب ماخل طرح زي كونس كساب وردان طاوين كورد كم زقبا بريزيدنت تادس ورده وسيخوم قاليتهم اللهم بريزيدنت ليتنال جنرال تادس أتحيزهم ببركة تقرأي بهراو على بمكار كان بهر هلونا ندحنتنا أبزوسنا أجنداتات بهراو مردان مفتار كم زسرح دما أملاخيتهم اللهم زوم زباو علاتات ببرك زوبا وردان زوبان نمكياد كم ستحزن كابتهم مدرخات زركب حسابات دمات أمريكان ودبكان ناي تقرأي محدرات أقام مفتحي آم مقبار كسر حلو كم زقبان قول في مدب ناي تزغط سلسلست ورح عمام مخانو أملاخيتهم اللهم مننت تقراوينت بخبابايونت زنصبار قالو كنتات كم زلو تجنزبكا بفلاي دما ناي ولق سبات يكيبلكا مخنياتون صعبينون بعمقوت بمردا مفتاح يدل زبلو توم بريزيدنت تقراوينتن تقراين ابز حلف 30 عامتات قال عامتات استفترك يخونس ناي زمنات زتانت اصنع مسرت يلام بريزيدنت جنرال تادس كم زغلصوم اب حزب زلو حقتاتن سغاتاتن كوص مغبارن مدلاين كابز تبغيس كادما كغبر زلو بملكع بوليسن مدبن اداليخا ارمات كغبريوم ناي زعلاما دما اب تግራዋይነት ክፍጠር ዝኽእል ናይ ከባቢያውነት ጸገም ካብ ስሩ ብምፍታሕ حدنت زبنا نمبرخ مخانو تزاربهم بوليتيكا تقرأي أب كل توالتا جاف زرقات يزبلو توم بريزيدنت نزي معروين مقبار دما كم حزبي بهراو عرق مفصام زدل مخانو بريهم بتماثالي أم مبزحتي ورداتات تقرأي زرقن هاي مريحنة تسقم بفلاي دما أمرا رحا بحد كواب مسبيت سو نمنبار بزخقلن عرسم حدارا بزرقاقت أنا قباب نمفصام بعتو كم زسراح بريزيدنت جنرال تادسة قليت أمالهم قداي محبرسة بدياسبورا تقرأيون لعل تخرطو هايبوا كم سراح أب زغط سلسلة ورحي كسرحو كاب زقبو
ዘጋጠሞም ዕማማት ሓደ ምዃኑ ዝሓበሩ ቶም ጀነራል ደጋፍን ተቃዋምን ኮይኑ ኣብ ክልተ ተኸፋፊሉ ዘሎ ማሕበረሰብ ዲያስፖራ ናብ ሓደ ብሄራዊ ምርድዳእ ክመጽእ ክስራሕ ኣለዎ ኢሎም ናይ ሰላምን ድሕነትን ጉዳይ ኣብ 3 ወርሒ ክጅመር ከም ዘለዎን ሰላምን ድሕነትን ናይ ምርግጋጽ ሓላፍነት ናይ መንግስቲ ስለ ዝኾነ ብዕቱብ ከም ዝሰርሐሉ ዝጠቆሙ ፕረዚደንት ታደሰ ብፍላይ ዘሎ ናይ ስርቂ ሃንጌ ክትራን ወዘተ ተርእዮታት ንምዕጋትን ሰላምን ምርግጋዕ ንምፍጣርን ከም ዝስራሕ ኣመላኺቶም ኣለዎም ሰላምን ድሕነትን ንምርግጋጽ ድማ ህዝቢ ምምሕዳርን ናይ ጸጥታ ሓይልን ተደጋጊፉ ክሰርሕ ዝኽእለሉ ስርዓት ክዝርጋሕ ኢሎም ምስ ኣታሓይዞም ልዕልነት ሕጋ መረግጋጽ ቀዳምነት ይብካ ከም ዝስራሕን ትካላት ፍትሒ ካብ ዝኾነ ኢዳታውነት ነጻ ኮይኖም ልዕልነት ሕጊ ኣብ መረግጋጽ ንኽሰርሑ ድማ መንግስቲ ግቡእ ከም ዝዋጻ ፕረዚደንት ጀነራል ታደሰ ኣተሓሳሲቦም ብኻሊእ ገጽ ኢንቨስትመንትን ኢኮኖሚን ትግራይ ንምንቕቓሕ ናይ ቀዳምነት ተዋሂብዎ ከም ዝስራሕ ብምሕባር ምስ ፌደራል መንግስትን ሰብ ሃፍቲ ተጋሩን ከምኡ ድማ ኣብ ትግራይ ኢንቨስት ክገብሩ ምስ ዝደልዩ ኣካላትን እናተላዘብካ ንምስራሕ ከም ዝተተለመ ገሊጾም ኣብ ከይዲ ምስ ምሕደራ መሬት ዝተተሓዙ ጸገማት እውን ውሕሉልን ብዘይሻመን ምፍታሕ ከም ዘድሊ ገሊጾም ኣለዎም መናሰይ ተረባሕቲ ማሕበራዊ ቁጠባ ምግባር ዝተቋረጹ ናይ ፌደራል ፕሮጀክትታት ናብ ስራሕ ክኣቱ ቁጠባ ትግራይ ንምንቕቓሕን ምስ ክልላትን ካልኦት ዝምልከቶምን ኮይንካ ዝተፈላለዩ ናይ ኢኮኖሚ ፎረማት ብምድላው ኣብ ዝቕጽሉ 3 ኣዋርሕ ክስርሐሉ ምዃኑ ፕረዚደንት ጀነራል ታደሰ ወረደ ኣተሓሳሲቦም ኣለዎም ተመዛበልቲ ናብ መረበቶም ናይ ምምላስን ውዕል ሰላም ፕሪቶሪያ ብምሉእነት ተፈጻሚ ናይ ምግባርን ጉዳይ ቁልፊ ናይ ዝቕጽል ትልሚ ምዃኑ ዝገለጹ እቶም ፕረዚደንት ጊዜያዊ ምሕዳር ትግራይ ብዝኾነ ይኹን መንገዲ ናብ ኩናት ዝኣትወሉ ኩነታት ከም ዘይህሉን ኩሎም ጸገማት ብሰላማውን መንገዲ ጥራሕ ንምፍታሕ ብልዑል ርብርብ ክስራሕ ኢሎም ኣባላት ካቢኔ ጊዜያዊ ምሕዳር ኣብቲ ዝቐርብ መበገስ ሓሳብ ሰፊሕን ዓሚቑን ምይይጥ ድሕሪ ምክያድ ብምሉእ ድምፂ ኣጽዲቕዎ ኣሎ ዝበለ ቤት ጽሕፈት ፕረዚደንት ኣብ መወዳእታ ፕረዚደንት ታደሰ ወረደ ሕድሕድ ሴክተራት ድማ ካብዚ ትልሚ ተበጊሰን ዝጭበጥን ዝቑጸርን መደባት ከውፃ ተሓሳሲቦም ፕረዚደንት ሌተናል ጀነራል ታደሰ ወረደ ኣብ ዝቐጽሉ 3 ኣዋርሕ ብዛዕባ ዝሰላሰሉ መደባትን ኣንፈታትን ጊዜያዊ ምሕዳር ትግራይ ኣመልኪቶም ኣብ ቀረባ መዓልቲ ንህዝቢ ትግራይ ዕላዊ ክገብሩ ምዃኖም ክንሕብር ንፈቱ ክብል ቤት ጽሕፈት ፕረዚደንት ወሲኹ ሓቢሩ ኣሎ ናብ ካሊእ ሓበሬታ ኣፎት ሚድያ እዚ ሰዓት ተሰጋጊርና ኣብ ኩናት ጽንተት ትግራይ ዝተዋግኡ ተጋደልቲ ትግራይ ብሕጽረት ሕክምና ይሳቐዩ ምህላዎም ኣሶሽየትድ ፕረስ ጸብጺቡ ብሰንኪት ኩናት ኩሉ መዳይ ዕንወት ዝበጽሓ ትግራይ ዜጋታታ ኣደዳ ልመናን ከርፋሕ ናብራን ተሳጢሖም ከም ዘለዉ ድማ መራኸብቲ ሓፋሽ እናቃልሐየን ማዕኸን ዜና ኣሶሽየትድ ፕረስ ትማልሱን ንጉዳት ኩናት ትግራይ ኣመልኪቱ ኣብ ዘርጉ ሓበሬታ ብሰንኪ ዝገጠሙ ኣካላዊ ጉዳትን ዝኸፍአ ጥዕናውን ማሕበራዊ ቁጠባውን ጸገማት ይቃልዑ ምህላዎም ኣቃሊሖም ቻንድራ ወልደ ሰንበት ንዝተባሃለ ውጉእ ተጋዳላይ ዝዘራረበት ማዕኸን ዜና ብሰንኪ መጉዳቱ ንቐጻሊ ህይወቱ ኣብ ዘስግእ ኩነታት ከም ዘሎ እዩ ዝሕበር ቅድሚ ሕዚ ኣብ ከተማ ሽረ እንዳስላሰ ብስራሕቲ መስተንግዶ ሆቴል ይሰርሕ ምንባሩ ዝገለጸ ወዲ 41 ዓመት ተጋዳላይ ቻንድራ ኣብ ኩናት ጽንተት ትግራይ ተሳቲፉ ብሰንኪ ዝበጽሖ መጉዳእቲ ሕዚ እውን ኣብ ኣካላቱ ዘይወጽእ ሓጺን ከም ዘሎ ይገልጽ እንተኾነ ግን ብሰንኪ ኣብ መሰረተ ልምዓት ጥዕና ትግራይ ዝበጽሐ ዕንወትን ካልኦት ምምሕዳራዊ ጸገማትን ተደራሪቦም ንሱን ካልኦት ጉዳት ብጾቱን ህይወቶም ኣብ ዘስግእ ብርኪ ጥዕና ከም ዘሎ ሓቢሮም ሓደ ካብቶም ብሰንኪ ኩናት መጉዳእቲ ዝበጽሖም ኣሽሓት ተጋደልቲ ትግራይ ዝኾነ ቻንድራ ቃንዙ ከያኽሎ ብዛዕባ መጻዩን ውላዱ ንምዕባይ ክገብሮ ብዛዕባ ዝግባእ ሓላፍነትን ብሓፈሻ ንኹሉ መዳይ መጻኢ ዕጻ ስድሩን ትተሓስብ ጽልምትምት ከም ዝብሎ ይዛረብ ቁጽሮም ዘይነዓቑ ውጋኣት ተጋደልቲ ብሰንኪ ሕጽረት ሕክምና ናብ ስድሮም ብምኻድ ኣደዳ ቀዋሚ ጉዳት ኣካል ይኹን ከይህሉ ዝሓበረት ጸብጻብ ኣሶሽየትድ ፕረስ ማእኸል ሕክምና ኦርቶ ፊዚዮቴራፒ መቐለም ኣብ ሓገዝቲ ኣካላት ክህቦ ዝጸንሐ ነጻ ሕክምና ሕጽረት ስለ ዘለዎ እኹል ቀረብ ሕክምና መሳርሕታት ንኹሉ ምብጻሕ ከም ዘይተኻለ ኣመላኺቶም ንኣካያዲ ስራሕቲ ማእኸል ሕክምና ዝኾኑ ኣይተ ብርሃነ ጣዕመ ዘዘራረበት ማዕኸን ዜና ንዝሓለፉ 28 ዓመታት ንልዕሊ 180,000 ወገናት ኣገልግሎት ከም ዝሃበ እንትገልጹ ይኹን እምበር ኣብዚ 3 ዓመታት ጥራሕ ግና ብሰንኪት ኩናት ንልዕሊ 65,000 ወገናት ግልጋሎት ከም ዝሃበ ብምንጽጻር ኩናት ጽንተት ዘስዕቦ ዕንወት ከቢድ ብምዃኑ ሕዚ እውን ዓለም ለኻዊ ሓገዝቲ ኣካላት ነቲ ትካል ክድግፉ ጸዊዖም ኣብ ትግራይ ብሰንኪ ዘጋጠመ ኩናት ጽንተት ብማይ ተሽሓት ዝቑጸሩ ተጋሩ እንትሞቱ ሚልዮናት ኣደዳ ስደትን ምምዝባልን ንሱ ዝወለዶ ስነ ልቦናዊ ሃስያ ድማ ማለያ ዘይብሉ እዩ ዝበለ ጸብጻብ ኣሶሽየትድ ፕረስ ኣብ ትግራይ ብዛዕባ ዘሎ ሰብኣዊ ቅልውላው ኣመልኪቱ እውን ንኮሚሽነር ኣመራርሓ ስጋት ሓደጋ ትግራይ ዶክተር ገብረህይወት ገብረዝጋብሔር ሓቲትዎም እዮም ንሶም እንትምልሱ ኣብ ትግራይ ብሰንኪ ኩናት ዝሰዓቦም ጸገማትን ብፍላይ ካብ መረበቶም ዝተመዛበሉ ወገናት ኣብ ኣዝዩ ክፉእ ኩነታት ምህላዎም ኣብሪሆም
ብፍላይ ስነት ምግቢ መድሃኒትን ካልኦት ግልጋሎታት ሕክምናን ናብ ልዕሊ ጉዳት ኣካልን ሕዱር ሕማም ዘለዎም ወገናትን ሰፊ ዘይብል ክሳራ የስዕብ ስለዘሎ ትግራይ ኣብ ኣዝዩ ኣጸጋሚ ኩነታት ትርከብ ኢሎም ዛጊድ ድማ ብዙሓት ወገናት ፀሓይ ብዛዕረበት ቁጽሪ ተስፎም እናተንጸንቀቐ ይኸይድ ስለዘሎ ማሕበረሰብ ዓለም ቆላሕታ ክገብር ከም ዝግባእ እቲ ማዕኸን ዜና ኣተሓሳሲቦም ኣብ ሱዳን ልዕሊ 400 ሰባት ብዕጡቃት ከም ዝተቐተሉ ሕቡራት ሃገራት ገሊጾም ኣብዚ ቀረባዋን ኣብ ዞባ ዳርፉር ሱዳን ብዳዕመለ ሰሪዕ ብዝተፈጸመ መጥቃዕቲ ልዕሊ 400 ሰባት ከም ዝተቐተሉ ሕቡራት ሃገራት እሙናት ምንጭታት ዝበሎም ብምጥቃስ ገሊጹሎ ኣብ ዝሓለፈ ሰሙን ዳዕመል ሰሪዕ ነታ ብሰራዊት ሱዳን ዝተተሓዘት ናይ መወዳእታ ርእሰ ከተማ መንግስቲ ዳርፉር ንምሓዝ ኣብ ዝገበሮ ፈተና ኣብ ከባቢ ከተማ ኣልፋሸር ኣብ ዝርከባ ማዓስከራት ስደተኛታት ጽዑቕ ናይ መሬትን ኣየርን መጥቃዕቲ ኣካይዱ እዩ ክልቲኦም ወገናት ካብ ሚያዝያ 2023 ሒዞም ኣብ ደማዊ ናይ ስልጣን ቁርቁስ ተጸሚዶም ይርከቡ ኣብ ዓለም ዝዓበየ ሰብኣዊ ቅልውላው ፈጢሩ ድማ ሚልዮናት ሰባት ካብ መረበቶም ክሃድሙ ኣገዲዱ እዮም ሕቡራት ሃገራት ኣብ መንጎ ሓሙስን ቀዳምን 148 ቅትለት ከም ዘረጋገጸ እኳ እንተገለጸ እቲ ቁጽሪ ግን ኣዝዩ ክዛይድ ምዃኑ ኣጠንቂቖም ትማሊ 15 ሚያዝያ ላዕለዎት ኣህጉራውያን ሰበስልጣን ናብ ለንደን ተኣኪቦም ብዛዕባ ዝካየድ ዘሎ ኩናት ሕድሕድን ዘድልዮ ሰብኣዊ ሓገዝ ዝርከበሉ መንገድን ክዛተዩ እዮም ወሃቢት ቃል ሕቡራት ሃገራት ራቪና ሻምዳሳኒ ንቢቢሲ ኣብ ዝሃበት ሓበሬታ ብዝመጥቃዕቲ ናይ ዝሞቱ ሰባት በዝሒ ንምርግጋጽ እቲ መስርሕ ገና ይቕጽል ከም ዘሎን ነቲ ብሰንበት ዝተኻየደ መጥቃዕቲ ከም ዘየጠቓልልን ገሊጻ ሚሻ ሻምዳሳኒ እሙናት ምንጭታት ልዕሊ 400 ሰባት ከም ዝተቐተሉ ጸብጺቦም ኢላ ካብቶም ዝተቐተሉ ብውሕዱ 9 ሰራሕተኛታት ሰብኣዊ ረድኤት ከም ዝርከብዎም ሕቡራት ሃገራት ኣፍሊጦም ኣብ ከባቢ ኣልፋሸር ዛምዛምን ኣብ ሹቁን ዝርከቡ ማዓስከራት ስደተኛታት ንልዕሊ 700,000 ሰባት ግዝያዊ ኣባይቲ ዝህቡ ኮይኖም ብዙሓት ካብኣቶም ዓፀወ ዝመስል ኩነታት የጋጥሞም ኣሎ ዳዕመል ሰሪዕ ትማል ሰንበት ኣብ ዝውፅኦ መግለፂ ኣብ ልዕሊ ሰላማውያን ሰባት ብዝፍጸም መጥቃዕቲ ተሓታቲ ከም ዘይኮነን ኣብ ዛምዛም ዝተራየ ናይ ቅትለት ትርኢታት ንሓይልታቱ ንምጽላም ዝተዳለወ ምዃኑን ገሊጾም እቲ ጉጅለ ንጽባሒቱ ነቲ ማዓስከር ካብ ሰራዊት ሱዳን ንምምዛዕ ዕውት ምሕራር ከም ዝፈጸመ ገሊጾም ዳዕመል ሰሪዕ ንምዝዛም ከም ወታደራዊ ድፋዕ ከምኡውን ንሲቪላውያን ሰባት ካብ መከላኸሊ ይጥቀሙሉ ከም ዘሎ ንሰራዊት ሱዳን ከሲሶም ኣልፋሸር ኣብ ዳርፉር ኣብ ትሕቲ ቁፅር ሰራዊት እትርከብ ናይ መወዳእታ ዓባይ ከተማ ኮይና ንሓደ ዓመት ብዳዕመል ሰሪዕ ኣብ ከበባ ጸኒሓ እያ ኣረሜናዊ ኩናት ሕድሕድ ሱዳን ሎሚ ሰሉስ ናብ ሳልሲ ዓመቱ ክሰጋገር እዮም ሓላፊ ሰብኣዊ መሰላት ሕቡራት ሃገራት ወልከር ቱርክ ኩሎም እቶም ዝምልከቶም ወገናት ነቲ ግጭት ንምፍታሕ ትርጉም ዘለዎ ስጉምታት ንምውሳድ ውሳኖም ክሐድሱ ጸዊዖም ብሰሉስ ኣብ ለንደን ዝካየድ ዋዕላ ሚኒስተር ጉዳያት ወጻኢ ዓባይ ብሪጣንያ ዴቪድ ላሚ ንሱዳን ዝኸውን ናይ 120 ሚልዮን ፓውንድ ምግብን ካልእ ሓገዝን ተዳልዩ ከም ዘሎ ኣፍሊጡ እዮም ምርግጋዕ ሱዳን ሃገራዊ ድሕነትና ኣዝዩ ኣገዳሲ ኢሎም ዓባይ ብሪጣንያ ኣብ ጎኒ ሕብረት ኣፍሪካን ሕብረት ኣውሮፓን ብምዃን ነቲ ዘረረብ ከተንግዶ ምዃና ተፈሊጡሎም ክቡራትን ክቡራንን ካብ ኣፎት ሚድያ ዝተዳለወት ሕዝቶ ሰዓት ተቐሪብና ዛዚምና ላይክ ሼር ሰብስክራይብ ምግባር ቤተሰብ ኣፎት ኩኑ ሰናይ ግዘን ምነ